سلام طني هبلنا زخبركم تخاتلتي جامبو ميديا هاوس نلومي 30 مسكرم 2018 عامة مهرت زحزنا يوم زيناتات انه فلما ارستا زينا كنقدم ميستر قدات وضع إثيوبيا حوحات مس إيرترا شوريخو نكينات يدالو زبل كسي مسارت ألبو كم زخونا حوحات أفليتو تمزابلت وغنات كنقبل دلواتينا كبل دمك أزودو قاليتو إيرتراوያን مهورات إثيوبيا قبل علي العلاونة إيرترا تحضرو زلا سقات دو كبل تصويعو بحدش قدماي ميستر زمرح قوجل لأخصدان أب إيرترا عدت كم زكايدة تحبيرو سوماليا قيح بحري بحيل نمحاز زخون عينة من قصاص كم زي تقبولو فليتا أطعام سمارت سلكي أب محبرا وركب سدرابيتات قالو تاوتلوا يحدر مهلاو تقاليتو بريزيدنت ترامب ناب إسرائيل كم روحيهم تباهيلهم نايزيو من كالوتن زرزر زينا كم سعب كأربيو سنة مكتتال وقن متراف زقبر وتهدراوي دلونت كتنا خرالو وكبل ولد جورجس تخلاي شريفو تزاريبو ازي اب استفلاليو ارمتات وقن متراف بزبل سم زكايد زلو سلطنا تطناخيرو كم زقصله يحبرالو نايز مقصلتا اب ارمي 33 كور 331 سلطنا نزحلفو 3 اوارح بكفله سرايت بركي ككايد صنيحو تمال مسكرم 29 2018 عامه مرت لعلو تازست سرايت تግራይ اب زترخبلو بدمقت تدحسيسو ابز بعل زترخبه وانا عزازي ارم 33 تጋዳላይ ወልደ ጆርግስ ተخላይ ውግእን ምትራፍ ዝግበር ወታደራዊ ድልውነት ክጠናኸራሎ ወክብል ወልደ ጆርግስ ተخላይ ሸሪፎ ተዛሪቡ እዚ ኣብ ዝተፈላለዩ አርምታት ውግእን ምትራፍ ብዝብል ስም ዝካየድ ዘሎ ስልጠና ተጠናኺሩ ከም ዝቕጽል ይሕበራሎ ናይዚ መቐጽልታ ኣብ አርሚ 33 ኮር 331 ስልጠና ንዝሓለፉ 3 ኣዋርሕ ብክፍለ ሰራዊት ብርኪ ክካየድ ጸኒሑ ትማሊ መስከረም 29 2018 ዓ.ም ላዕለዎት ኣዘዝቲ ሰራዊት ትግራይ ኣብ ዝተረኸብሉ ብድምቀት ተዳህሲሱ ኣብዚ በዓል ዝተረኸቡ ዋና ኣዛዚ አርሚ 33 ተጋዳላይ ወልደ ጆርግስ ተخላይ ሸሪፎ ዝገበርኩምዎ ስልጠና መቐጽልታ ዝነበሩ ምድላዋትኩም ኮይኑ ቀጻልነት ድሕንነት ህዝብን ዓድን ንምውሓስ ወሳኒ ኢሉ ጸላእትና ከፍሩስና ይሰርሑለዉ ንሕናውን ሓድነትና ጽኒዕና ዝተማላ ዓወት ክንዕወት ንሰርሕ ኣለና ክብል ተዛሪቡ ንጸላእትና ሓድነትና ያተፍርሖም ዝበለ ጀነራል ሸሪፎ ኣብ ውሽጥና ኣትዮም ሓድነቶም በቲና ኢና ንስዕሮም ኢሎም ኣብዚ ይረባረቡለዉ ክብል ሓቢሩ እዚ ሽርሖም ተረዲእና ምድላዋትና ብምጥንኻር ሰላምና ከነጽንዕ ይግባእ ብምባል ሕቶታት ትግራይ ብሰላም ክምለሱ ክንገብር ኣለና ክብል መልእኽቱ መሓላሊፉ እዚ መደረ ምስቲ ኣብ ቀረባ እዋን ዝተገበረ መደረ ተጋዳላይ ጸጋይ ማርከስ ዝላተም ኮይኑ ተረኺብሎ ኣብዚ ቅንያት ዝተፈላለዩ ምድላዋት ሰራዊት ይካየዱ ከም ዘለዉ ዘመላኽቱ ጸብጻባት ይወጽለዉ እዮም ኣዛዚ አርሚ 13 ጸጋይ ማርከስ ሓይሊ ምጥቃም ከም ዝካላ ጠንቂዮ እቲ ኣዛዚ ኣብ ምርዓ ስልጠና እቲ አርሚ ተረኺቡ ኣብ ዝሕለፎ መልእኽቲ ስልጠና ሰራዊት ተጠናኺሩ ክቕጽል ጸዊዑ ሰራዊት ኩሉ ግዜ ኣብ ተጠንቀቕ ደው ክብል ከም ዘለዎ ዝጸውዐ ኣዛዚ ንዝኾነ ክፍጠር ዝኽእል ሓደጋ ተዳሊኻ ምጽናሕ ከም ዝግባእ ኣመላኺቱ ሕቶታትና ብሰላማዊ መንገዲ እንተዘይተመሊሶም ሓይሊ ምጥቃምና ኣይተርፍን ምባሉ ተሓቢሩ ብተወሳኺ ኩናት ዝደሊ የለን ዝበለ ተጋዳላይ ጸጋይ ማርከስ እንትኾነ ኢድካ ካብ መሃብን ተንበርኪካ ምንባር ንላዕሊ ዝሓምቕ ነገር የለን ኢሉ ኩናት ኣየድልን ማለት ተንበርኪኽና ንነብሪና ማለት ከም ዘይኾነ ይሰመረሉ ዝበለ ጸጋይ ማርከስ ጸላእትና ግን ክዋግኡና ደልዮም ንዓና ከም ደለይቲ ኩናት ገይሮም ይቕርቡና ኣለዉ ኢሉ ብተወሳኺ ኣብቲ በዓል ዘረባ ዘስምዐ ዋና ኣዛዚ ኮር 331 ኣርኣያ ሃይሉ ዋና ቃልስና ህልውና ህዝቢ ትግራይ ምርግጋጽ ኢሉ ነዚ ድማ ድልውነትና ከነጠናኽር ግድን እዩ ብምባል ዋና ጸላእቲ ናይ ውሽጥና ባንዳታት ይጥቀሙለዉ ነዚ ክነቕሓሉ ይግባእ ኢሉ ተጋዳላይ ኣርኣያ ወሲኹ ከዳዕ ዓዲ የብሉን ባንዳ ህዝቢ የብሉን ባንዳን ከዳዕን ዓዱን ከብዱን ጅቡእ እዩ ክብል ተዛሪቡ ሚኒስትር ጉዳያት ወጻኢ ኢትዮጵያ ሕወሓት ምስ ኤርትራ ሸሪኹ ንኩናት ይዳለሎ ዝብል ክሲ መሰረት ኣርቦ ከም ዝኾነ ሕወሓት ኣፍሊጡ ሚኒስትር ጉዳያት ወጻኢ ኢትዮጵያ ሕወሓት ምስ ኤርትራ ሸሪኹ ንኩናት ይዳለሎ ዝብል ክሲ መሰረት ኣልቦ ከም ዝኾነ መስከረም 28 2018 ዓ.ም ናብ ዋና ጸሓፊ ውድብ ሕብራት ሃገራት ብዝላኽ ደብዳቤ ሕወሓት ኣፍሊጡ እቲ ደብዳቤ መንግስቲ ኢትዮጵያ ብሚኒስትር ጉዳያት ወጻኢ ኣቢሉ መስከረም 22 2018 ዓ.ም ናብ ዋና ጸሓፊ ውድብ ሕብራት ሃገራት ኣብ ዝጸሓፈ ደብዳቤ ዝተዛብዐ ቀና ዝሓዘ ከም ዝነበረ ብምግላጽ ንምስምዕማዕ ደው ምባል ተጻብኦታት ዝጥሕሱን ኣጀንዳ ዝቕይሩን ዛዕባታት ኣብ ምውዛዕ ተጸሚዱ ከም ዘሎ ዘመላኽቱ ኢሉ ግዛኣትን ተመዛበልቲ ትግራይን ከይምለሱ ብሰራዊት ኢትዮጵያ ዝድገፉ ዕጡቃትን ሰፈርትን ዲሞግራፊያውን ጂኦግራፊያውን ለውጥን ምክያድ ይጽሩሎ ክብል እውን ሕወሓት ኣገንዚቡሎ ሕወሓት ተፈራራሚ ውዕሊ ሰላም ፕሪቶሪያ እናሃለወ ቦርድ መረፃ ኢትዮጵያ ምስቲ ውዕሊ ዘይሳነ ውሳነታት ብምሃብ ሕጋውነት ሕወሓት ክሳብ ምስራዝ ምብጽሑ ነቲ ውዕሊ ናብ ሓደጋ ይውድኦሎ ክብል
ክብል ድማ አተሓሳሲቡ ኣብ ክንዲ ዝተመዛበሉ ወገናት ምምላስን ትግራይ ናብ ንቡር መሊስኻ ኣብ ዳግመ ሕወት ምስታፍን ዘብዒ ተከዘ ዝበሃል ዕጡቕ ሓይሊ ብምስልጣንን ብምዕጣቕን ትግራይ ብወታደራት ክትከበብ እናተገበረ እዩ ክብል ስምዕት ኣቕሪቡ ብሚኒስትር ጉዳያት ወጻኢ ፌደራል ዝወፀ ንሓቂ ዝጓነጽ ክሲ ተበዳሊ በዳሊ ዝገብር ምዃኑ ማሕበረሰብ ዓለም በአግባቡ ተረዲኡ ከገናዝብ ከም ዝግባእ ገሊጹ ማሕበረሰብ ዓለም ብዝተሸርሸረ ምትእምማንን ተወዓዓልቲ ዳግም ብምህናጽ ውዕሊ ሰላም ፕሪቶሪያ ብሙሉእነት ዝትግበረሉ መስርሕ ክውግኑ ይግባእ ኢሉ ሕወሓት ናብ አንቶኒዮ ጉተሬዝ ዝለኣኾ ደብዳቤ ናብ ፈራርምቲ ውዕሊ ፕሪቶሪያ ብቕዳሕ ኣፍሊጥዎም ኣሎ ተመዛበልቲ ወገናት ክንቅበል ድልዋቲና ክብል ደመቀ ዘውዱ ገሊጹ ዝተመዛበሉ ወገናት ናብ መረበቶም ተመሊሶም ክነብሩ ንምግባር ድልዋቲና ክብሉ ነቲ ብሓይሊ ዝተወረረ ምዕራብ ትግራይ ዘመሓድሩ ዘለዎ አካላት ገሊጾም ንዝተወረረ ምዕራብ ትግራይ ዘመሓድሩ ዘሎ እሸቱ ደመላውን ሓላፊ መምርሒ ጸጥታ ዞባ ኮይኑ ዘሎ ደመቀ ዘውዱ ነቶም ኣብ እዋን ኩናት ትግራይን ድሕሪኡ ብግፍዒ ካብ መረበቶም ዝተሰጎጉ ተጋሩ ክምለሱን ሰላማዊ ናብሮኦም ክቕጽሉን እናተገበረ እዩ ኢሎም ኣመሓዳሪ ዞባ እየ ዝብል እሸተ ደመላው ካብ ምዕራብ ትግራይ ተመዛቢሎም ዘይተመለሱ ወገናት ናብ መረበቶም ክምለሱ ክንቅበሎም ኢና ክብል ገሊጹ እንተኾነ ካብቶም ብእዋን ኩናት ዝተመዛበሉ ተጋሩ ብተወሳኺ ብሰንኪ ምዕራብ ትግራይ ወሪሮም ዝሓዙ ሓይልታት ክሳብ ቀረባ እዋናት ብርክት ዝበሉ ወገናት ይስጎጉን ግዳያት ዝተፈላለዩ ገበናት ይኾኑ ምህላዎም ጸብጻባት ይሕብሩ ደመቀ ዘውዱ ብወገኑ ኣብቲ ከባቢ ሰላም ንምፍጣር ሓደ ማሕበረሰብ ኣመዛቢልኻ እቲ ካልእ ምንባር ኣይግባእን ብምባል ተመዛበልቲ ዞባ ምዕራብ ትግራይ ናብ መረበቶም ክምለሱ ጸዊዑ ኣብ ሱዳንን ውሽጢ ዓድን ተበቲኑ ዝርከብ ተመዛበሊ ዞባ ምዕራብ ትግራይ ዘስካሕኩሑ ፍጻመታት እናተኣናገደ እንትኸውን ብዝብእ ዝተቐተለ ህፃን መረጋገፂ ሕሱም ናብራ ተመዛበልቲ ምዕራብ ትግራይ ምዃኑ ብዙሓት ዘስማዕምዕሉ ሓቂ እዩ ኤርትራውያን ምሁራት ኢትዮጵያ ብለሊ ላዕላውነት ኤርትራ እትሕድሮ ዘላ ስጋት ደው ክብል ጸዊዖም ኣብ እንግሊዝ መቐመጢኡ ዝገበረ ኤርትራ ፎከስ ዝተባሃለ ጉጅለ ኤርትራውያን ምሁራት ኢትዮጵያ መሬት ኤርትራ ኣቢላ ኣፍ ደገ ባሕሪ ንምርካብ መሰል ከም ዘለዋ ብእተካይዶ ዘላ ተዋጋኣይ ትረኻ ዓብይ ስክፍታ ከም ዝፈጠረሉ ኣፍሊጡ ከምዚ ዝበለ ስጉምቲ ብምፍርራሕ በኣስገዳድነት ይኹን ብወረራ ንሃገራዊ ሕጊ ቻርተር ሕቡራት ሃገራት መሰረታዊ መትከላት ሕብረት ኣፍሪካን ብፍላይ ድማ ነቲ ካብ መግዛእታዊ ምሕደራ ዝተወረሰ ዶባት ምኽባር ደጊሙ ዘረጋግጽ ኣዋጅ ካይሮ 1964 ቁሉዕ ምጥሓስ ክኸውን እዩ ክብል ድማ እቲ ጉጅለ ምሁራት ኣጠንቂቑ እቶም ኤርትራውያን ምሁራት ብ8 ጥቅምቲ 2025 ናብ ውድብ ሕቡራት ሃገራት ሕብረት ኣፍሪካ ሕብረት ኣውሮፓ ዓረብ ሊግ ኣሜሪካን ካልኦት ሃገራትን ማሕበራትን ኣብ ዝለኣኽዎ መልእኽቲ ዝኾነ ሃገር ናይ ካልእ ሃገር ዶብ ብሓይሊ ክትቅይር ሕጋዊ ይኹን ሞራላዊ መሰል የብላን ክብሉ ኣፍሊጦም ቀርኒ ኣፍሪካ ብሰንኪ ኩናት ግጭት ብዙሕ ዋጋ ከፊሉ እዩ ዝበሉ እቶም ኤርትራውያን ምሁራት ከም ውጽኢቱ ልዑል ጸቓይ ሰባት ምምዝባልን ምድኻም ቁጠባን ኣስዒቡ ኢሎም ካልእ ተወሳኺ ምትፍናን ድማ ንኽልቴን ሃገራት መላእቲ ዞባን ኣዕናዊ ክኸውን እዩ ብምባል ኣጠንቂቖም እቶም ኤርትራውያን ምሁራት ኣብ ኤርትራ ዲሞክራሲያዊ ሰብኣዊ መሰላት ተሓታትነት ዘለዎ ምሕደራን ንክነግስ ዝነጥፍ ኮይኖም ኣብ ኤርትራ ዲሞክራሲያዊ ለውጢ ንክመጽእ ዝቃለሱ እኳ እንተኾኑ ኣንጻር ላዕላውነት ኤርትራ ዝግበር ምንቅስቓስ ኣብ ዋጋ ዕዳጋ ከም ዘይእትዉ ገሊጾም ኢትዮጵያ ኣብ ቀይሕ ባሕሪ ዝርከቡ ወደባት ብሰላማዊ መንገዲ ጥራሕ እያ ክትጥቀም ትኽእል ብምባል ኩሎም ኢትዮጵያውያን ሃገሮም ወደብ ኣልባ ምዃና ብኸምኡ ከም እትቕጽል ከኣምኑ ይግባእ ድማ ኢሎም ኣለዉ ኣብ መወዳእታ መልእኽቶም ኣብ ዘቕረብዎ 4 ነጥብታት ዶባት ወይ ላዕላውነት ኤርትራ ንምቕያር ብኢትዮጵያ ይኹን ካልኦት ሃገራት ዝግበር ምድላዋት ንወታደራዊ ስጉምቲ ከም ዝኹንኑ ገሊጾም ሕብረት ኣፍሪካ ሕቡራት ሃገራት ዞባዊ መሻርክትን ዓንድታት ቻርተሮም ክሕልው ወጥሪ ክከላኸሉ ከምኡውን ኣብ ቀርኒ ኣፍሪካ ሰላምን ምርግጋዕን ዝዘርግ ምንቅስቓስ ክከላኸሉ ጻውዒት ኣቕሪቦም ንኽልቲኦም መንግስትታት ኣብ ዝሕለፍዎ መልእኽቲ ድማ ኣብ ክንዲ ምንሕናሕ ንጉዳያት ብሰላማዊ መንገዲ ክፍትሑን ዞባዊ ምትሕብባር ሓበራዊ ቁጠባዊ ምዕባለ ክመርጹን ተላብዮም ብተወሳኺ ኣብ ኤርትራ ሓርነት ዲሞክራሲን ፍትሕን ንምንጋስ እናተቓላስና ኣብ መሰር ርእሰ ውሳነ ሰላምን ምክልኻል ኣንጻር ዳግማዊ ወራርን ኣብ ጎኒ ህዝቢ ኤርትራ ከም ዘለና ደጊምና ንረጋገጽ ኢሎም እቶም ኤርትራውያን ምሁራት بحدش قدام مينستر زمرح ጉጅለ ልኡኽ ሱዳን ኣብ ኤርትራ ዑደት ከም ዘካየደ ተሓቢሩ ትማል ሐሙስ ናብ ርእሰ ከተማ ኣስመራ ዝኣተው ዶክተር ካሚል አድሬስ ምስ ፕሬዝዳንት ኢሳያስ አፈወርቂ ብምርኻብ ብዛዕባ ኩናት ሕድሕድ ሱዳን ተዘራሪቦም ክልቲኦም ወገናት ብዛዕባ ዞባውን ክልቲያዊ ጉዳያትን ከም ዝተመያየጡውን ማእኸናት ዜና መንግስቲ ኤርትራ ሓቢረን ፕሬዝዳንት ኢሳያስ ሃገሩ ንሓድነትን ክብርታትን ሱዳን ዘየወላውል ደገፍ ከም እትህብ ምግላጹውን እቲ ጸብጻብ ኣመላኺቱ ኣገልግሎት ዜና ሱዳን ብወገኑ ኣብ ዘውፅኦ ሓበሬታ እቶም ቀዳማይ
ሚኒስተር ኣብ ዓውዲ ጸጥታ ብዛዕባ ክገብርዎ ዝደለዩ ምትሕግጋዝ ከም ዝዘተዩ ገሊጹ ድሕሪ ትርክብ ክልቲኦም መራሕቲ ናብ ጎደናታት ኣስመራ ብምውጻእ ብእግሮም ክዘዋወሩ ከም ዝተራዩ ጸብጻባት ካብታ ከተማ ሓቢሮም ኣለዉ። ዶክተር ካሚል ኣብ ዝሓለፈ ወርሒ ጉንበት ቀዳማይ ሚኒስተር ኮይኖም ድሕሪ ምምዛዞም ንፈለማ እዋንዮም ናብ ኤርትራ ኣምሪሖም ዘለዉ ተባሂሉ እቲ ጉጅለ ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ከም ዝተራኸበውን ሚኒስትር ዜና የማነ ገብረ መስቀል ሓቢሮም ኣስመራ ኣብቲ ኣብ ሱዳን ዝካየድ ዘሎ ኩናት ሕድሕድ ነቲ ብጀነራል ዓብደልፈታሕ አልቡርሃን ዝምራሕ ሃገራዊ ሰራዊት ከም እትድግፍ ይፍለጥ። ፕሬዚደንት ኢሳያስ ኣብ ዝሓለፈ ሓምለ ኣብ ዝሃቦ ቃለ መሕተት ኣብቲ ጉዳይ አበርክቶ ክንገብር ዘገድደና ምክንያት ንኹላትና ዝምልከት ስለ ዝኾነ እዩ ምባሎም ይዝከር። ሶማሊያ ቀይሕ ባሕሪ በኃይል ንምሓዝ ዝኾነ ዓይነት ምንቅስቃስ ከም ዘይተቀበሎ ፍሊጣ ፕሬዚደንት ሶማሊያ ሐሰን ሼክ መሐመድ ኣብ ጉዳይ ግድብ ህዳሴ ኢትዮጵያ ግብጺ ኢትዮጵያን ኤርትራን አመልኪቶም ምስ ቴሌቪዥን አልዓረቢያ ሰፊሕ ቃለ መሕተት አካይዶም ኣብ ዙርያ ግድብ አመልኪቶም ኣብ ዝሃብዎ ሓሳብ እቲ ግድብ ንገሊኦም ህዝብታት መመንጨዊ ሓይሊ እዩ ንገሊኦም ድማ ውሕስና ምግብን ማይን እዩ ክብሉ ገሊጾም ስለ ዝኾነ ክልቴን ሃገራት ኣብ ዘልዕልኦ ነጥቢ ዘግብ መልሲ ክረኽባ ይግባእ ኢሎም እዚ ክኸውን ዝኽእል ድማ ብሰላማዊ ዘተን መፍትሕን እዩ ክብሉ አገንዚቦም ንቐጻሊ እውን ሃገራት ግብጽን ኢትዮጵያን ተዛቴን ክፈትሖ እየን ዝብል እምነት ከም ዘለዎም ድማ ፕሬዚደንት ሶማሊያ ሐሰን ሼክ መሐመድ ገሊጾም እቶም ፕሬዚደንት ኣብ ዙርያ ቀይሕ ባሕሪ ዝሃብዎ ሓሳብ ኣብ ኣፍሪካ 16 ሃገራት በር ባሕሪ ከም ዘይብለን ብምግላጽ እተን ሃገራት መሰል ምጥቃም ባሕሪ ኣለዎን ኢሎም ኢትዮጵያ እውን ኣብ ቀረባ ዘሎ ቀይሕ ባሕሪ ብምዃኑ ትጥቀም ትኽእል እያ ዝበሉ ፕሬዚደንት ሐሰን ሼክ መሐመድ እንተኾነ ግን ኢትዮጵያ ቀይሕ ባሕሪ ንምጥቃም እትኽተሎ መንገዲ ከም ዝውስኖ ገሊጾም ብናተይ እምነት ኢትዮጵያ ብብርካ ዓለም ለኸ ተቐባልነት ዘለዎ መንገዲ ክኽተሉ እዮም ኢለ ይሓስብ ምባሎም ድማ ተሓቢሩ ብወረ ደረጃ ኢትዮጵያን ኤርትራን ናብ ኩናት ከምርሓ ይኽእላ እየን ዝብል ከም ዝሰምዑ ዝሓበሩ ቶም ፕሬዚደንት እዚ ግን ብዕሊ ሓበሬታ ይወፀን ኢሎም ከም ሶማሊያ ግን ዝኾነ ዓይነት ጎንፂ ክልዓል ኣብ ዝኾነ ዓለም ላላውነት ሓንቲ ሃገር ክትሓስን ኣይደልን ክብሉ ኣፍሊጦም ብርግጽ ሶማሊያ ኣካል ቀይሕ ባሕሪ ዋላ እኳ ኣይትኹን ብጣዕሚ ጠቓምን ስትራቴጂካዊ ቦታ ብምዃኑ ይምልከተና ኢሎም ምስ ድሕንነትና እውን ዝተኣሳሰሩ እዩ ዝበሉ ፕሬዚደንት ሶማሊያ ሐሰን ሼክ መሐመድ ስለ ዝኾነ ቀይሕ ባሕሪ በኃይል ንምሓዝ ዝግበር ዝኾነ ምንቅስቃስ ኣይድግፍን ክብሉ ኣፍሊጦም ናብ ዜና ወጻኢ ክንሰግር ከለና ድማ እስራኤልን ሐማስን ተኩስ ደው ከብሉ ተስማዕሚዖም እስራኤልን ሐማስን ቀዳማይ ምዕራፍ ስምምዕ ተኩስ ደው ምባል ከም ዝተስማዕምዑ ፕሬዚደንት ዶናልድ ትራምፕ ኣብ ማሕበራዊ ሚድያ ኣብ ዝጠቅዕዎ ጽሑፍ ገሊጾም ዋና ኣደራዳሪት እቲ ስምምዕ ኳታር ኣብ ኩሎም ድንጋጌታት ሜላ ኣፈጻጽሙን ኣብ ስምምዕ ተበጺሑ እዩ ክትብል ነቲ ምዕባለ ከም ዘረጋገጸት ተገሊጹ ሐማስ ብወገኑ ኪናት ጋዛ ከበቅዕ ሰራዊት እስራኤል ካብ ጋዛ ክወጽእ ሓገዝ ከኣትውን ምልዋጥ እሱራት ክህልውን ዘኽእል ስምምዕ ምክያዱ ዕላው ገይሩ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ነቲ ስምምዕ ንምጽዳቕ ንመንግስቶም ከም ዝኣምኑ ብምግላጽ ንእስራኤል ዓብዪ ዕለት ኢሎም ንዕላውነት እቲ ስምምዕ ስዒቡ ብዙሓት ፍልስጤማውያንን እስራኤላውያንን ሓገሶም እናገለጹ ይርከቡ ጥቅምቲ 2023 ኣቆጻጽራ ኣውሮፓ ጀሚሩ ኣብ መንጎ እስራኤልን ሐማስን ኣብ ጋዛ ዝተኻየደ ኩናት ብውሕዱ ልዕሊ 67,000 ሰባት ቀቲሉ ልዕሊ 169,000 ሰባት ኣቕሲሉ ብኣሽሓት ዝቑጸሩ ሰባት ድማ ኣብ ትሕቲ ፍርስራስ ህንጻታት ጋዛ ተቐቢሮም ከም ዝህልው ይመን ክብል አልጀዚራ ጸብጺቡ ኣብቲ በቆጻጽራ ኣውሮፓውያን ጥቅምቲ 7 2023 ዝተፈጸመ መጥቃዕቲ ኣብ እስራኤል 1,139 ሰባት ተቐቲሎም 200 ድማ ብምርኮ ተወሲዶም ይብል ጸብጻብ አልጀዚራ ፕሬዚደንት ትራምፕ ናብ እስራኤል ከምርሑ እዮም ተባሂሉ ኣብ መንጎ እስራኤልን ሐማስን ስምምዕ ተኩስ ደው ምባል ብፍጻሙ ስዒቡ ፕሬዚደንት ኣሜሪካ ዶናልድ ትራምፕ ኣብ እስራኤል ዑደት ከም ዘሳልጡ ተሓቢሩ ትራምፕ ዝቕጽል ሰንበት ናብ እስራኤል ከም ዘምርሑ ድማ ካብ እስራኤል ዝወጽእ ሓበሬታታት የመላኽቱ ኣብ ፓርላማ እስራኤል ወይ ድማ ኣብ ኬሴንት ተረኺቦም መደረ ከስምዑን ብቐጻልነት ናብ ኢየሩሳሌም ተጓዒዞም ዌስተርን ዎል ዝተባሃለ ቅዱስ ስፍራ ዑደት ከም ዝገብሩን ዝወጹ መርሃ ግብርታት ይሕብሩ ኣብ ኢየሩሳሌም ጋዜጣዊ መግለጺ ሂቦም ናብ ሃገሮም ከም ዝምለሱ ድማ ተሓቢሩ ቀዳሚ ምሸት እስራኤል ኣትዮም ሰውኒ ንግሆ ናብ ሃገሮም ከመለሱ መርሃ ግብሪ ዝሓዙ ፕሬዚደንት ኣሜሪካ ዶናልድ ትራምፕ ኣብ ፓርላማ እስራኤል መደረ ዘስምዑ ካልኣይ ፕሬዚደንት ኣሜሪካ ክኾኑ ትጽቢት ይግበር ተባሂሉ ንፈለማ እዋን ኣብ ፓርላማ እስራኤል ቀሪቦም ዝርርብ ዘካይዱ ፕሬዚደንት ኣሜሪካ ሕዚ ብሂወት ዘየለው ጂሚ ካርተር ምዃኖም ኣልኣይን ጸብጺቡ
ኣጠቃቅማ ስማርት ስልኪ ኣብ ማሕበራዊ ርክብ ስድራ ቤታት ኣሉታዊ ጽልዋ ይሕድር ምህላው ተገሊጹ። ካብ መጠን ንላዕሊ ስማርት ስልኪ ምጥቃም ሰባት ካብ ምቅራብ ሕድሕድ ስድራ ዝርብሽ ለበዳ ኮይኑ ተባሂሉሎ። ልዕልቲ ዌስ ኬት ካትሪን መራኸብቲ ቴክኖሎጂታት ንሰባት ከቀራርቡ እዮም ተባሂሉ ወላኳ እተተሓሰበ ብኣንጻሩ ግን ማሕበራዊ ዝምድናታትና ብከቢድ ይሃስዩ ምህላዎም ሓቢረን። ልዕልቲ ኬት ካትሪን ምስ ፕሮፌሰር ዩኒቨርሲቲ ሃርቫርድ ሮበርት ዊልዲንገን ብምዃን ኣብ ዘንበብኦ ጽሑፍ ስማርት ስልክታት ትኹረት ብምስኣን ምስ ስድራ ቤትና ክንሕልፎ ዝግበአና ትኹረት ግዜን ይወስደናሎ ክብላ ገሊፀን። ጥንኩር ርክብ ቤተሰብ ንኣእምሮ ይኹን ኣካላዊ ጥዕና መሰረት ከም ዝኾነ መጽናዕትታት መሰረት ገይረን ዘረዳእተን ልዕልቲ ዲጂታል ቴክኖሎጂ ኣዝዩ ንወዲሰብ መሰረታዊ ውህብቶ እናሰኣነ ምዃኑ ገሊፀን። ኣብዚ ሕዚ እዋን ኣብ ማሕበረሰብ ብዙሓት ጽምዋ ዝበዝሖም ሰባት ምርኣይ ልሙድ እናኾነ ይመጽእ ከም ዘሎ ብምሕባር እዚ ድማ ጠንቂ ኣእምሮውን ኣካላውን ፀገማት ይኸውን ምህላው ኣፍሊጠን። ዝኸበርኩም ተመልከትና ነዝዕለት ዝሓዝናዮም ዜናታት ዛዚምና ስለዝተኸታተልኩምና ኣዝና ኢና ንመስግን። ንቻናልና ሼር፣ ላይክ፣ ሰብስክራይብ ከይትርስዑ በብዘለኹም ሰላም ክትኮኑ ተመኒና ሰናይ ግዜ